መምህር፣ ደልየኩም ኣለኹ። ዓስከ። መምህር፣ ኣነ እዛ ቴን ፋይቭ ትበሃል ክላስ ፈጺመ ክመሃር ኣይደልን። ባህጊ እንዲ ሽምካ ሓቀይ? እወ፣ ባህጊ ዘርኣይ። ኦ፣ ኣቦኻ ሞኽሰይ። እንታይ ኾንኪ ደኣ እዚኣ ክላሰይ ጸሊእኽያ? እናጸረፋኒ እየን። ክላስ ምሉእ እናጸረፉኒ ከመይ ገይረ ክመሃር መምህር? ድማ ክላስ ምሉእ? ክላስ ምሉእ ዝጸርፈኪ ደኣ እንታይ ጌርክዮም እዩ? ጻረፍዮም ዲኺ? ኣነ? ኣነ ከምኡ ጠባይ የብለይን መምህር። ደሓር ከኣ ስድራ ቤተይ ብግቡእ ቀጺዖም እዮም ኣዕብዮምኒ። ኣብ ምሉእ ህይወተይ ንሰብ ጸሪፈ ኣይፈልጥን። እሞ እንታይ እቲ ምኽንያት? እንድዒ በቃ፣ ኩሎም ኣንጻረይ ኮይኖም። ክላስ ምሉእ፣ ክላስ ምሉእ እሞ ኣንጻር ክኾኑ ይክእሉን እዮም። ኣብ ምንታይ እዮም ውዒልኪ? እንታይ እዮም ከ ዝብሉኺ? ስነው እናበሉ ትኪኾምኒ እዮም መምህር። እንታይ ማለት ስነው? ስነው ደኣ በረድ። ኣሃ፣ ስነው። ሓቅኺ። ግን ብልክዕ ስነው በረድ ማለት ኣይኮነን። ብትግርኛ እንታይ ይበሃል መስለኪ? ውርጪ እዩ ዝበሃል። ንኣይስ ኢና በረድ ንብሎ። ግን ካብ ምንታይ ተበጊሶም እዮም ከምኡ ኢሎምኺ? ካብታ ስኖው ዋይት ትብል ጽውጽዋይ ተበጊሶም ድዮም? ብስኖው ዋይት ኣይኮኑን። ደሓን ከኣ መበገሲኦም ፈሊጠዮም ኣለኹ እንዶ። ወይ ኣጠንቅቑለይ ወይ ድማ ክላስ ቀይሩኒ መምህር። ደሓን እዛ ጓለይ። ኣብ ግዜ ንእስነት ነንሕድሕድካ ሳጓ ምጥብባቕ ንቡር እንድዩ። ሳጓ ኣይትለግበኪ እንተደሊኺ ግን ንስኺ ክትቃወምያ የብልክን። ከምዛ ዘይንዓኺ ኣጽቅጥ ኣቢልኪ ክትከዲ ኣለኪ። ንስኺ ሸለል ክትብልዮም ኣለኪ። ረብሪቦም ጎርፉ እዮም። እንተ ሓሪቕኪ ደኣ መፍተቶም እንድዩ። ሳጓ ተጸሊእኻያ መሊሳ እያ ትጠብቀካ። መምህር፣ መጀመርያ ኣነ እኳ ሸለል እየ ዝብሎም ነይረ። ደሓር ግን ኣብዚሖሞ ክጻወሮ ኣይከኣልኩን። ባህጊ፣ ደሓር ከኣ እኮ ስነው እንታይ ሕማቕ ጸርፊ ኮይኑ። ውርጪ እኮ ሓያል እዩ። ሂስትሪ ተንብቢ ዶ? ነቲ ሓያል ሰራዊት ናይ ናፖልዮን ዝሰዓረ እኮ ውርጪ እዩ። ጀነራል ዊንተር ኢሎም እኳ ሰምዮሞ። እሞ ኣነ ከምኡ ክብሉኒ ይደልን እየ። ቀንዲ መበገስቲ ከኣ ክልተ ተምሃሮ እዮም። በዓል መን እዮም ከሶም? እታ ቀንዲ መሳወሪት እኳ ሓበን እያ። እቲ ካልኣይ ምስኣ ኮይኑ ደራስን ከኣ ኣማን ጣህር እዩ። ዋእ! ኣማንን ሓበንን? እዚኦም ደኣ እቶም ምስጉናት ኣውትስታንዲንግ ተምሃሮና እንድዮም። እንታይ ደኣ ወሪድዎም ደኣ? በሊ ደሓን፣ ክላስ ቲቸር ኣብ ዕረፍቲ ምጹ ኢልኩም በልዮም ኢኺ። ሕራይ። ወርሒ እስኪዮም ምጺ፣ ሕራይ ዶ? እስኪዮም ምጺ። መጺኹም? ስምዑ እስከ። ወርቃዊ ሕግታት ቤት ትምህርቲ ትፈልጡ እንዲኹም? ንፈልጥ እምበር። ሓደ ካብቲ ሕግታት ደኣ እሞ መምሃራንካን መምሃርትኻን ኣኽብር እንድዩ ዝብል። እሞ እንታይ ደኣ ጌርና ኢና? ዋ፣ ስለምንታይ ነዚኣ መምሃርትኹም ኣክንዲ ተኽብርዋ ትጸርፍዋ? ኣይጸረፍናዮን፣ ኣይጸረፍናዮን መምህር። ንሕና ጸሪፍናኪ ዲና? ሓንሳብ ንሕቶ ብሕቶ ኣይምለስን እዩ። ተገምጢልኩም ክትሓትዋ ኣይኮንኩን ጸዊዐኩም። ከይጸረፍኩማ ኣልዕል ኣቢላ ጸሪፎምና ኣይትብልን። ሓቂ ተዛረቡ። ኣይጸረፍናዮን። ንስኻትኩም እኮ ንኣሽቱ ኣይኮንኩምን። ተምሃሮ ሃይስኩል ኢኹም። ተምሃራይ ሃይስኩል ማለት ከኣ እኹል ሰብ ማለት እዩ። ኩሉ ሰብ መምህር ይኹን ተምሃራይ፣ ዓቢ ይኹን ንእሽተይ ክብረት ከም ዘሎ ክትፈልጡ ኣለኩም። ጸርፊ ብሕጊ ከም ዘሕትት ትፈልጡ ዶ? ጸርፊ መዓስ ኮይኑ መምህር? ስነው ኢልኩም ኣይጸረፍኩማን? ጸርፊ ኣይኮነን መምህር፣ ስነው ጸርፊ ድዩ? ስቕ ኢልና ነጻወታ ኢና ነርና። ስለምንታይ ኢኹም ከ ስነው ኢልኩማ? ስቕ ኢልና ክንጻወታ ኢና ኢና። ብጸርፊ ዶ ጸወታ ኣሎ እዩ? ጸርፊ ኣይኮነን መምህር። ቀጻሊ ብዛዕባ ስነው ስለ ተዕለና ከነጻውታ ኢልና ስነው ኢልና። መጀመርታ እኮ ፈትያታ ትስሕቕ ነይራ፣ ደሓር እያ ጸሊኣታ እምበር። ብዛዕባ ስነው ደኣ እንታይ ኢላ ተዕልለኩም? ኣርእየኩም ዶ እዛ ስእሊ? እዚ ትርእይዎ ዘለኹም ኣብ ስዊዝ ዘሎ ሓወይ ብናይ ዊንተር ክዳውንቲ ገይሩ ዝተሳእለ እዩ። ስምዒ እንዶ ባህጊ፣ ኩሉ ግዜ ድዩ ኣብ ስዊዝ ስኖው ዘሎ? ኖ፣ እዚ እኳ ናይ ቀደም ስእሊ እዩ። እስከ ሕጂ መወርሒ ክንደይ ኣለና? ስኖው መዓስ ዝጅምር መስለኩም? እወ፣ ሕጂ ዳርጋ ጀሚሩ ኣሎ። ስኖው ክጅምር ከሎ መጀመርያ ከምዚ በረድ፣ ከምዚ ግመ እዩ ዝጅምር። ደሓር ጸኒሑ ንፋስን ቁርን ይገብር። ደሓር ረቂቕ ጡጥ ዝመስል በረድ ካብ ላዕሊ ይወርድ። ፍትወካ። ብፍላይ ኣብ ክሪስማስን ኒው ይርን ግደፍዎ። ኩሉ መሬት ናብ ጻዕዳ እዩ ዝቕየር። ጫማ ናይ በረድ ጌርካ እዩ ዝኸየድ እምበር፣ እቲ በረድ ከም ፔትሮ እዩ ምልማጽ ሸተት ኣቢሉ ከውድቐካ እዩ ዝደሊ። ግን ማራ እዩ ቆሪ ኾን እምበር። ኖ፣ ኣብቲ መጀመርታ እዩ እምበር፣ ደሓር እኳ ብዙሕ ቁሪ ይገብርኒ። ደሓር ከኣ ክዳውንቲ ኣሎ። ናይ ዊንተር ቅድሚ ምእታዉ በብዓይነቱ ክዳውንቲ፣ ጃኬት፣ ጎልፎ፣ ጓንቲ፣ ናይ ስኖው ቅድሚ ምእታዉ ኢኻ ትሸማምት። ድሓር ከኣ መግቢ ኣሎ ሓፍተይ። ፋርማጆ፣ ማክዶናልድ እናበላዕኻ ኣበይ ክፍለጠካ? ስኖው ማራ ክትሕቢ ሓቀይ ምሽ? ኣነ ሓንቲ መዓልቲ እዛ ኣምላኽ ኣብ ስኖው ተሳኢለ እንተዘርእየኒ እንታይ ዘይሃበኒ ምኽብለ። ስኖው ብጣዕሚ እዩ ደስ ድብለኒ። ከጸልለኒ እኳ እዩ ዝደሊ። ረኣይዎ እሞ። ቦታ ገነት ማለት እዚ እዩ። ኡፍ፣ ክንደይ ግዜ ኢኺ ተርእይና? ክሕላም ሰልችና ከማን ዕላልኪ። ቀጻሊ ብዛዕባ ስኖው፣ ቀጻሊ ብዛዕባ ፎርኤል። ካልእ ዕላል የብልክን ድዩ? ስምዒ እንዶ፣ ማራ ባህጊ በረድ ኣለኪ ሓቀይ? ካብ ባህግስ ብኻ ስኖው ኢሎምኺ፣ ስኖዋይት ዓይነት። ካብ ስኖው ዶ ዊንተር እንዳበልኪ ናይ ኤውሮጳ ጂኦግራፊ ተጽንዒ ግዳ፣ ናይ ዓድኺ ጂኦግራፊ ተጽንዒ። ስኖው ዋይት። በሉ ሰሚዐልኩም ኣለኹ። ድሕሪ ሕጂ በዛ ስኖው ትብል ቃል ከይትጽውዕዋ። ሳጓ ዘሎ እንድዩ። እቲ ሰብ እንድሕሪ ዘይፈተዋ ግን ክትገድፋ እዩ ዘለካ። ስለምንታይ ትተሃላለኹ? ድሕሪ ሕጂ እዛ ቃል እዚኣ ከይትደግምዋ። ሕራይ ዶ? ኪዱ ሕጂ ክላስኩም እተዉ። ባህጊ ጽንሒ። ደሓን ባህጊ። ሕጂ ተዛሪበዮም ኣለኹ እንዶ፣ ንስኻ ከምቲ ኣቐዲመ ዝበልኩኺ ብዙሕ ኣይትጨነቒ። ኣይትገደስሎም። ተይረብሪቦም ገድፎ እዮም። ንሳቶም ጥራይ ኣይኮኑን እኮ መምህር ከምኡ ዝብሉኒ። ካልኦት ተምሃሮ እውን ኣለዉ፣ ንዕኦም ሰሚዖም ወላ ኣብ ጎደና ክሕርቑኒ ኢሎም ስነው እናበሉ በቃ ደጨንቑኒ። ደሓን ባህጊ፣ እንታይ ድዩ መስለኪ? ኣነ እውን ኣብ ቅድሚኦም ከምኡ ክብለኪ ስለ ዘይደለኹ እየ እምበር፣ በዓል ኣማን ዝበልዎ ገለ ገለ ሓቅነታት ኣለዎ። ግን ደሓን ተዛሪበዮም ስለ ዘለኹ፣ ከማት ኢሎምኺ ናባይ ምጺ። ኣይገድፍዎን እዮም እዚኦም መምህር። ኮነ ኢሎም ክሕርቑኒ ኢሎም እንድዮም ከምኡ ዝገብሩ ዘለዉ። ደሓን ክገድፍዎ እንዳሎ። ጥራይ ንስኺ ኣይትሕረቒ። ከም ዘይናትኪ ርኣይዮ። ግን ሓደ ነገር ክነግረኪ። ከይድኪ ስለ ዘይረኣኽዮ ኢኺ እምበር፣ ውርጪ ደኣ እንታይ ዘፍቱ ኣለዎ? ጸላኢና ውርጪ እምበር። ፈጣሪ እኮ ንዓና ዝሃበና መሬት ዝበለጸ እዩ። ዓድና ዝበለጸ ምዃኑ ትፈልጢ እንዲኺ? እፈልጥ እምበር። ንዓና ኤውሮጳውያን ተመንዮም ክረኽብዎ ዘይክእሉ ክሌማን መሬትን እዩ ዘለና። መዝሓሊ ይኹን መሞቒ ዘየድልዮ፣ ዓመት ሙሉእ ብርሃን ጸሓይ ዘይፍለዮ መሬት እዩ ዘለና። መሬትና ፍቶ እምበሪ፣ መሬት ውርጪ ደኣ እንታይ ዘፍቱ ኣለዎ? ተረግመ እዩ ኣብኡ ዝነብር። እዚ ኣብ ስእሊ ትርእዮ ዘለኺ መሬት ጽቡቕ ከይመስለኪ። ሕራይ ዶ? ድሓር ከኣ ከምቲ በዓል ኣማን ዝበሉኺ መጀመርያ ከም ተምሃሪት መጠን መጀመርታ ናይ ዓድኺ ኢኺ ከተጽንዒ ዘለኪ። ሕራይ ዶ? ቧዕ። ኣዲኣ ገዲፋስ ሓትነኣ ትናፍቕ እኳ ዝበሃል። ኪዲ ሕጂ ውራይ ትምህርቲ ግበሪ። ስኖው! ስኖው ሽኮር! እንታይ ደኣ ጠጠው ኢልኪ? ክላስ ኣይትኣትውን ዲኺ? ራእይዎ መምህር፣ ሕጂ ሕጂ ካባኹም ምስ ወጻእኩ ሓደ ተማሃራይ። ባህጊ፣ ንኽንደይ ተማሃራይ ኢልካ እዩ እሞ ግደፉ ክበሃል? ኣብ ኣኼባ ንኹሎም ተምሃሮ ከምኡ ኢልና ተገኒሕናዮም ድማ፣ ቤት ትምህርቲ ብምሉኡ ከምኡ ክብለኪ። ንሳጓ መጥፊእታ ነጊረኪ። ክላስ ምቕያር ኣይኮነ፣ ዋላ ምግናሕ ኣይኮነ። ንሳጓ ተጥፍኣ ዘይምግዳስ ጥራይ። ከምዚኣ ዘይትምልከተኪ ኣስቅጥ ኣብል ጥራይ። ለይረብሪቦም ገድፎ እዮም። በቃ መሓራይ መምህር፣ ከምኡ ክገብር እየ። ናይ ሞ ሕጂ ክላስ ክእተዊ።